سلام كم يكونكم كبرات خطاتلتي مدبات اير تي في ازي بساعة زيناوهم زغرب سومناوي مدب زيتا سبورتيو اب نايلومي كن دسسو مرسنا زلنا دما ناي زيتا سبورت مالتيو زحالف سومنا اب صوتاتات ماكلين مبرقنا افريقيا مال سيكافا تساتيفا تشلاميت برو ميداليا نزغونت هاغريت غانتا ايرترا بزعبا زدسس مدب كلوناي سلازي نزي العنا زلنا زعبا ملاش كهبونا كلته اب استوديو اغايشالوني تقداماي اسلطان هاغريت غانتا ايرترا اتو علم سجد افرم كوم دما حلقه هاغريت غانتا ايرترا منسي روبل تخلي ميكالو اغايشين قاعد حمصهم كبرت هابلي راي روح ساودا متكا صبو مو دغيمنا قاعد حنمصهم تي ميصنا يزلنا زعبا دما كم تقديمه زبلكو قنياتكم اب اوغندا زنبر وددرات ناي سيكافاي بحقي تي ترخيب زلو نغركا اب تاريخ كعسو غري هاجرنا حدش معرف زخفتيو اسكا كمين يروزي وددر هو مجمريا بزي ترخيب زلو عوت نخلو حزبي ارترا اب وشتنا بدقن زلو انكو حقوسنا قبل دلي زي عوت زي خمس زخالخا ناي بمولو ابزولا اكل منغستن ناي بمولوتي اب سبورت زنطف زلو اكل كل سب استواسو سلازغونه ناي كلنا حاجو سلازغونه انكو حاجوسنا قبل دلي كلا ايدما اب اوغندا زنبره صانحتنا كما عين حقي كتريو خلخا اتي وددر قرب بداهي ترير فلاي كمني عبيت كمخانو متن مالتيو ግን تصاوتنا لما بلوت صوتا مساطي نخلو تعذابه حزب ارترا ديكونس ان كل اينتهم نايانصار غانتاتات بزمست اغباب تصاويتهم ناي بحقي بقعاتهم كلتهم زمسكرولو صوتا ينير كبال كالي مالتي كلتي همت دما بملو تعذابي بفنتينت بفلاين هاغراويت كانتا ارترا ولا ابزي بولنا نايتن كالوت كانتات كعزبوا زمصلو زنبورو سلازخونه بهنتي نزص بيوا زنبورو كانتا كل غزي نخعزبوا مالتي سلازي ناي بحقي صبو سراح تسريحو صبو وصيت تمزغبلو مالتي روبل تي وددر ايرترا ابزني عبيتي دحر نوي عامتات تساتفا اسكا نسخه ولا خاتم مسخه نورو تصاوتي نابزو وددر زكتاتون كلهم كمين يرتي سنا امراوي مقرابو كمزي كوتش زولو مالتي مجمرتا نولاتنا حزب ارتان قحقوسنا كالب زعبا زودر نبر مدلوات بزي اسلطان مالتي زعباتهم تصاوت طراي مالتي كمزي فولي نيرو دغنا نتا دغبرنا ترينين نيتن حصرتين بفلاي مستوم عبيت تصاوت دغبرنا توم اندرتين تمسوم عبيت دغبرنا سني نتا وانچا بخمي نمصا وينتي زدل عينت عوت بخمي نمصو انا تزرارينا كنكيركلنا مالتي بزا بزيكا بزي سلطان مالتي نحنا صبونا تدلنا له كم زولو صعقي دغنا مسني عبيد زخونه صوتا سالس صوتا يخصات مهارمتلو دخامالو غللو اجي مش كمتاسي ازيو صعو زخونه وردر نيرو بزا عوت سخامصينا مالتي صبو زا كانتان كندي زاكل يعني مدلاو غيزي رخيبا كوتش جي كنريا خلنا بخلتان دينا نخفلو تعنتي انا تحت اسرع عمت هاغرايت كانتا قديما بزح سرح السرحت تعنت لما نستوسنه غزي نتاناي ناميبيا ناي وورلد كاب كواليفيكيشن تبايلا نستوسنه غزي تسرحت عباي هاغرايت كانتا حجينا ابزي عباي هاغرايت كانتا حزنا يمكن كيت كلنا نتوم استوسنو اب ناميبيا استصاوتون نتوم ب ناي تحت اسرع عمت ابو قال لا قديما تتصاوتون اتعنا في سنين نتي سراح جميرنا مالدي تا اندر 20 نحل شديش تورحي زخون تعق الممدن ازيو صنع زخونه سرحن سريحه ننوح غزي صنعت يا مالتي اتاناي عباي هاغرايت كانتا كن كاب ورحي زنوح يكونن مالتي زخونه كن اتم مبزحتهم اب تحتي اسرع عمز زنبرون جلس توسنها خبت عباي هاغرايت كانتا زنبرون حويسنا نحل ورحي زاكل تلماميدنا اينا نابزنا حجي وددر اتينا موتي توم زتملو تصاوتي نتسلتتي مسمع كمين يرو معناتوس تم زوزحو ناي تحت 10 عامتين
ዝተወስኾንካ ኔሮማቲ ካብቲ ናይ ዓበይት ከመይ ነይሩ እቲ ስልቲ ፀወታ ንምፅናዕ እቲኦም ለሚዶሞ ፀንሑ እዮም እቲኦም ከዓ ዝላለይዎ ዘለዉ እዮም ከመይ ነይሩ በዳህዶ እቲ ወሳኒ ነገር እንታይ እዩ ኣእምሮኻ ከመይ ገይሩ ቁልጡፍ ይቕበልን ኣይቅበልን እዩ ሕጂ እቶም ብቁልጡፍ ዝተረድእዎ ኢልና ዝሓሰብናዮምን ኣብ ርእሲኡ ድማ ኣቐዲምና እውን ብሕፅር ዝበለ ኣገባብ ጌርና ዝሃብናዮምን ዝተረድእዎ ተሓዊሶም እዮም ገለ ቁርብ ክርድእዎ ክኢሎም እዮም ማለት እዩ እቲኦም ግን እቶም ናይ ትሕቲ 20 ኣዝዮም ፀጊቦምሉ ክበሃል ይከኣል ማለት እዩ ዳርጋ ብዙሕ ከይተርፎም እዮም ኣትዮም ክበሃል ይከኣል እዩ እቲኦም ግን ገለ እኳ ተረዲኦሞ ነቲ ስነ ሓሳብ ወሲዶሞ እንተኾኑ ግን ብኣካልን ብኣእምሮን ዝያዳ ከተሕይሎም ድማ ግዜ ይሓትት እዩ እዚ ክኸውን ዝኸኣለ ከዓ ንምንታይ እዩ ንብል ኩሉ ግዜ ኣብ ጋንታታትና ማለት እዩ ናይ ነዊሕ ውድድር ሓያል ፃዕቂ ዘለዎ ውድድር ተሪር ውድድር ኣብ ጋንታታትና ወይ ኣብ ክለባትና ወይ ኣብ ኩሉ ዞባ ወይ ብሃገር ደረጃ ዝዳሎ ውድድር ሓያል ውድድር እንተዘሎ ብዙሕ ደሸግረካ ነገር ኣይኮነን ኣብዚ የብሉ ስለ ዝኾነ ግን ነቲ ሕፅር ዝበለ ዝሃብካዮም ብንውሕ ዝበለ ክትቦም ትመርፅ ዝኾነ ግን ነዚ እውን እቶም ሒዝናዮም ዝኽእልና ብኣፈናዊ መንገዲ ብፅቡቕ ከፅንዕዎ ስለ ዝኽኣሉ ድሓን ክርድእዎ ስለ ዝኽኣሉ ኢና ሓዊስናዮ እሞ ድሓን ይኽንብሎ ንኽእል ኢና ማለት እዩ ተረድእዎ እቲ ሃገራዊት ጋንታ ኤርትራ ኣብ ቅድም ዝነበረ ሃገራዊት ጋንታታት ኤርትራ ኣብ ዝተፈላለየ ዓመት ኣብ ዝተፈላለየ ጊዜያት ምዚ ሕጂ ሃገራዊት ጋንታ ኤርትራ ዝተላበሰቶ ሓድሽ ስልቲ ወይ ከዓ ዝተለማመደቶ ፍልሊ ዓብዪ ዝኾነ ፍልሊ ነይርዎም እስኪ ብምንታይ ተመሪፁ እቲ ስልቲ እቲ ክቕየር እንታይ ኸ ነይሩ እቲ ስልቲ ባዕሉ እዋ ሕጂ ዝኾነ ኣሰልጣኒ ናብ ሓደ ውድድር ክኣቱ ከሎ ናቱ ስልቲ ኣፃውታ ይመርፅ እዩ ኣብ ዝኾነ እዋናት ከዓ እዚ ሃገራዊት ጋንታና ብዝተፈላለዩ ኣሰልጠንቲ ዝተፈላለዩ ዓይነት ቅዲ ኣፃውታ ሒዛ ትቐርብ ነይራ ሕጂ ምናልባሽ እዚ ዝበሃል ፍሉጥ ዝኾነ ነገር እኳ እንዳሓዝናዮ ተዘየለና ይቶም ናይ ቅድሚ ሕጂ ማለት እዩ ከም ኣፃውታ ግን ኣብ ዝበዝሕ ግዜ ክንሪኣ ከለና ኣብ ዝተወሰነ እዋን ምናልባሽ ንሕና ተፃወቲ ከለና ዝነበረትሉ ሃገራዊት ጋንታ ከም ዝሓሸት ተገይሩ ዝዕለለሉ እዋናት ኣሎ ምክንያቱ ብዙሕ ዓወታት ኣመዝጊባ ነይራ እታ ዓባይ ሃገራዊት ጋንታት እያ ሕጂ ብዚ ክንሪኦ ከለና ዋላ ኣነ እውን ዝነበርኩሉ ስለ ዝኾነ ከም ተፃዋታይ ዝተወሰኑ ሰባት ኢና ጎል ነመዝግብ ነርና እምበር ዳርጋ ብብዙሕ ሸነኻት ናይቶም ተፃዋቲ ጎል ዘመዝግብ ሰብ ኣይትርእን ኢኻ እተን ብድሕሪና ዝተመስረታ ካልኦት ዓበይቲ ሃገራዊት ጋንታታት ዝበሃላ እውን ኣብ መብዛሕትኡ እቲ ፀወታ ክንሪኦ ከለና ንከታተሎ ከለና ብዓይንና ዝረኣናዮ ብዙሕ ግዜ ተኸላኺልካ ፀረ መጥቃዕቲ እንዳተጠቐምካ ምኻድ ጥራሕ ዝብል ኣተዓሳስባ ንርኢ ነርና ማለት እዩ ሕጂ ግን ንሕና ምናልባሽ ምስቲ ኩሉ ዝኸድናዮ ምዚ ሕጂ ድማ ኩዕሶ እግሪ ተበፂሕዎ ዘሎ ደረጃ ካብኡታት እንዳተወከስካ ማለት እዩ ኣይና እዩ እቲ ክሓይሽ ዝኽእል ንዓና ምስ ቴክኒካል ዳይሬክተር ኣቶ ዳንኤል ዮሃንስ ዓብዪ ናይ ምይይጥ ስራሓት ብምክያድ እቲ ክጥዕመልና ዝኽእል ምስ ተኽለ ሰውነት ናይ ተፃወትና ኣይና እዩ እቲ ዝሓሸ ኢልና ብዚ ተማያየጥናየን ብዚ ዝተሓባበርናየን ስራሓት መሰረት ቴክኒካል ዳይሬክተር ኣብዚ ዓብዪ ምድልጋጋፋት ገይሩልና እዩ ማለት እዩ ነዚ ስልቲ እዚ ክንመርፅ ክኢልና እቲ ስልቲ እዚ ሕጂ ንሕና ምስ ተኽለ ሰውነት ናይ ተፃወትናን ናይ ብሓቂ ክምጥነና ዝኽእል ኣሰራርሓ ንኣንፃርና ከዓ ከሸግሮም ዝኽእል ክኸውን ኣሎ ብተፈጥሮ ናይ ተፃወትና ጥበብን ክእለትን ኣለዎም ቁንፅባት እዮም ዘለዉ ብተኽለ ሰውነት ምስ ኣፍሪቃውያን ምስቶም ዓበይቲ ናይ ማስለስ ኩነታት ዘለዎም ወይ ዓበይቲ ተኽለ ሰውነት ዘለዎም ዝበሃሉ ሰባት ከመይ ጌርና ኢና ምዝኦም ክንራፀም ኣካል ብኣካል ዘይኮንካ ክትራፀም ዘለካ ስኒ ንሕና ዝመረፅናይ ሕጂ ብዘይ ኣካላዊ ምትንኻፍ ተፃወትና ኩዕሶ ረጊፆም ኩዕሶ ተቋፃፂርካ ብዘይ ዋላ ሓደ ፍልሊ ማለት እዩ ናይ ኣትካዕትን ናይ ተኸላኸልትን ብሓባር ብምትካዕ ብሓባር ብምክልኻል
ኣብ ኩዕሶ ረጊጥካ ምጽዋት ዝተመርኮሰ ስራሕ እዚ ብዘይ ምትንኻፍ ሕጂ ነተጻወትና ሓደ እቲ ሓይሎም ከወድኦም ኣይክእልኒ ካልኣይ ድማ ብዝቐለለ ኣገባብ ነቲ ጸወታ ብጽኑዕ ኣገባብ ነቲ ምዕቡል ኩዕሶ እግሪ ዝበሃል ደረጃ ሰሪሖም ንኽወፁ ዝሕግዞም በዚ ተጠቒምና ኢና ነቲ ምርጫ መሪፅናዮ ማለት እዩ ስጋ ሕጂ ከዓ ዘዋፃልና ኮይኑ ረኺብናዮስ ብዙሕ ዓወታት ክሓፍሱ ክኢሎም ኣለው እቶም ጎላት ዘመዝግቡ ተጻወትቲ ክንሪኦም ከለና እውን ብብዙሕ ሸነኻት ምክንያቱ እቶም ተጻወትቲ ዳይናሚክ ኮይኖም እዮም ዝሰርሑ ኣብቲ ጸወታ ሓደ ፊክስድ ቦታ ቋሚ ጠጠው ኢሉ ዝፃወቶ ቦታ የለን ወይ ብሓደ መስመር ጥራሕ ዝፃወቶ የለን እንዳኣተወ እንዳወፀ ዝፃወት ስለ ዝኾነ ስጋዕ መጥቃዕቲ ይበፅሕ ስጋዕ ተኸላኸላይ ስጋዕ መጥቃዕቲ ይበፅሕ ኣጥቃዒ ስጋዕ ምክልኻል መፅኡ ይሕግዝ ስለ ዝኾነ እቲ ጎል ቤና ሸነኽ ይርከብ ኣይትፈልጦና እቲ ናይ ቅድሚ ሕጂ ዝነበረ ግን መብዛሕትኡ ናይ ሃገራዊት ጋንታታትና ካብ ዝተወሰኑ ተፃወትቲ ጎላት ምፅባይ ዓይነት ስለ ዝነበረ እዚ ክፍታሕ ኣለዎ ተባሂሉ በቲ ዝተማያየጥናሉ መሰረት ብምሕዝነታዊ ግጥም ድዩ ብኻልእ ሸነኻት ድዩ ብዙሕ ነገር እንዳተገብረ መቸም ኣብዚ መጽናዕቲ እዚ በፂሕና ኣለና ወይ ኣብዚ ዓወት እዚ በፂሕና ኣለና ብዙሓት ተጻወትቲ ከዓ ጎል ከመዝግቡ ይረኣዩ ኣሎ ማለት እዩ ካብታ ሃገራዊት ጋንታ ጽቡቕ ሮቤል ናባኸ እዚ ስልቲ እዚ እንታይ ነይሩ ጥቕሚ ማለት ሓድሽ ኣገባብ ስልቲ እዩ ሞኻ 8 ወርሒኻ ፀጊብኩም ኣለኹም እቲ ስልጠናቲ ኣብዚ ውድድራት ክካየድ ዝቐኒ እንታይ ነይሩ ረብሓ ከምቲ ኣለ ዝበሎ ማለት እዩ እቲ ረብሓቲ ኩዕሶ ረጊፅካ ምፅዋት እንዲ ናይ በዓል ተንካሎት ሃገራት ደላላታት ቁመት ዘለዎም ገለገለ ተፃወት እዮም ናትና ኸም ይኮናን ቁንፅባት ኢና ጉልበት ዘለዎ ተፃዋታይ ዘለና ዳርጋ የብልናን ሃቅም ዝራ ማለት እዩ እቲ ልክዕ ናትና ስልቲ ከምቲ ዳንኤል ኣለን ኮይኖም ዝሰርሖ ማለት እዩ ኩዕሶ ረጊፅካ ምፅዋት ንኣንጻር ጋንታ ኸዊዛ ቦዲ ኮንታት ዝበሃል ኣሎ ብዛዊ ቦዲ ኮንታት ተፃይትካ ስኒ ብኸመይ ናብ ትወርታ በፂሕካ ገለ ሓደጋታት ትፈጥረላ እዩ ነይሩ ስራሕ ከምቲ ዝተባሃለና ስራሕ ከኣኒ ልክዕ ኣብ ትግባሮ ውዒሉ እየ ክብል ድኽእል ካብ ተን ትምህርቲ ወይ ከዓ ተን ስራሕ ከም ንጀመረን ካብ ኣንደር 20 ስጋብ እዚ ሕጂ ናይ ሲኒየር ዘሎ ፀወታት ልክዕ ኣብ መዓላ ውዒሉ ኣብቲ ኣንደር 20 ኸምኡ ሕጂ እውን ኣብዚ ናይ ሲኒየር ከዓ ኸምኡ ጌና ኣብ ዓወት ኣለና ማለት እዩ ኣብ ፖዲየም ስጋብ እሲል ስጋብ ሕጂ ኣለና ማለት እዩ በቲ ስልቲ ዝተጀመረ ማለት እዩ ናይ ቅድሚ ሕጂ ከም ዝነግረካ ዝፀናሐ ካብ ውሱናት ፀወቲ ጎል ይርከብ ነይሩ እንደገና እታ ዓይነታት ፀወታት ከኣኒ ቀሊዕኻ ዝፃወቶ ፀወታ እዩ ነይሩ እዚ ግን ከምኡ ይኮነን ጎልኪፐር ኩዕሶ ይፃወት ተኸላኸልቲ ኸምኡ ኣከፋፈልቲ ኸምኡ ኣጥቃዕቲ ኸምኡ ሕጂ ብኸምኡ እቲ ፀወታታት ወይ ከዓ እቲ ዝነበረ ስራሕሲ ኣብ ኩዕሶ ዘዳሃበ ስለ ዝነበረ ነዚ ዓወት ዝኸመፅእ ክኢሉ ማለት እዩ ተቐንዲ ስራሕ ወይ ከዓ ተቐንዲ ኣካይዳ ናይ ሃገራዊት ጋንታ ስኒ ንሱ እዩ ኣብ ኩዕሶ ሰረግፀ ጥራይ ነይሩ ጽቡቕ ቦል ሞ ናብዚ ውድድር ኢና ክንምለስ ኤርትራ እንጋዲት ሃገር ኡጋንዳ ኣብ ዝነበረቶ ምድብ እያ ተመዲባ ስለዚ ኣዝዩ ፈታኒ ዝነበረ ምድብ ነይሩ ክትብሎ ትኽእል ኢኻ እስኪ እቲ ናይ ምድብ ዝነበረ ፆታታት ካብን ናብን ዝነበረ ፍልልያቱን ፅንኩርነቱን ከመይ ይመስል እዚ እውን ሓደ ካብቲ ፅቡቕ ሕቶ እዩ ንምንታይ ኣብ ምድብና ዝነበረ ሃገራት ተሪር ፀወታ ዝነበረሉ ኣዝዩ በዳይ ፀወታ ዝነበረሉ እዩ እታ ምድብ እቲኣ ከዓ ዋላ በቶም ናይ ውድድር ሰባት ናይ ሞት ምድብ ተባሂላ ተጠቒሳ ዋላ እውን ተን ፎኮስቲ ዝበልናየን ወይ ቅድሚ ሕጂ ኣብ ኩዕሶ እግሪስ ብዙሕ ታሽሚ የብለንን ዝበልናየን ከም ጅቡትን ሶማልያን እውን ከይተረፈ ፅቡቕ ዝኾነ ናይ ኩዕሶ እግሪ ስራሕ ሒዞም እዮም ቀሪቦም ካብቲ ምድብና ምናልባሽ ብኣፃውታ ተመሳሳልነት ምስናትና ዝነበረን ናይ ኡጋንዳን ናይ ሶማልያን ኣፃውታ እዩ ነይሩ ግን ሒዘኖም ቀሪበን ዝነበራ ተፃወቲ ናይ ብሓቂ ክትሪኦ ከለኻ ከዓ ኣዝዮም በልህቲ ብጥበባዊ ኣፃውቶኦምን ብኣካላዊ ቁመኖኦምን ኣዝዮም ኣሸገርቲ ዝኾኑ እዮም ሒዞም ቀሪቦም ነይሮም ግን ነዚ ተፃወትና ብቐሊል ክወፅዎ ዝኽኣልሉ ምኽንያት ከዓ ካልእ ሸነኽ ናይቲ ኣፃውታ ሒዝናያ ዝኣተናን ለሚድናያ ፀናሕናን ኣፃውታን እዚ ኣዝዩ ክሕግዘና ብምኽኣሉ ነቲ ምድብ ኣዝዩ ብውፅኢታዊ ክንወፅኦ ክኢልና ኢና ማለት እዩ እስካዕ እቲ መጨረሻ መዓልቲ ግን እቲ ውፅኢት ዘይተፈልጠሉ
ኩነታት እውን ነይሩ እዩ ምክንያቱ ንሕና ሒዝናያ ዝነበርና ውፅኢት 6 ነጥቢ ሒዝና ነርና ኡጋንዳ ገና ከላ 9 ነጥቢ ኣፍሊጣ ነራ መበል ራብዒቲ ፀወታ ግን መበል 12 ነጥቢ ንክትሕዝ እዩ እቲ ትፅበዮ ዝነበረት ግን ዕሪፋ ስለ ጥምተና ዝነበረት ዘቕስነካ ይነበረን ማለት እዩ በአንጻሩ ከዓ ጅቡቲ 4 ነጥቢ ሒዛ ንዓና መፅያትና 7 ነጥቢ ተሒዛ ተርፋውን ነይሩ ሓደ ፀወታ 7 ነጥቢ ተኣትያሲ እሞ ንሕና ከዓ ኣብቲ ዝቕፅል እንድሕር ዘይተዓዊትና ከሰክፈካ ዝኽእል ታሽሙ ኩነታት እዩ ነይሩ ሶማልያ እውን ተሪኢኻ ከዓ እሳ ከዓ ክልተ ግዜ ማዕረ ወፅያ 2 ነጥቢ ታሽሙ ነይሩዋ እንድሕር ስዒራትና ንዓና እውን ንሳ እውን ኣብ ሕቶ ምልክት እትወና ኩነታት ነይሩ እዩ ማለት እዩ ናብ ኣቐዲማ 4 ነጥቢ ሒዛ ነራ እሳ እውን ተስዒራትና እውን እሳ ከዓ ናብ 7 ነጥቢ ተኣቱ ነራ ሕጂስ ኣዝዩ ካልኣይ ኮንካ ናይ ምሕላፍ ተኽእሎሲ ኣዝዩ በዳህ እዩ ነይሩ ማለት እዩ ሕጂ እቲ ቀዳማይ ዝሰበርናዮ ምስ ሶማልያ ማዕረ ዝወፃናሉ እዩ ስለምንታይ ማዕረ ብምፍልላይና ክንዕወት ተኽእሎ ነይሩ እዩ ብዙሕ ናይ ጎል ኦፖርቹኒቲ ጠፊኡ እዩ ግን ማዕረ ብምፍልላይና ሶማልያ ኦልሬዲ ካብቲ ውድድር ኣቐዲማ ከም ትግለፍ ኣፍሊጥና ማለት እዩ ሽዑ ዝነበረ ናይ ጅቡቲ ምስ ኡጋንዳ ተካይዶ ፀወታ ግን ዝውስነ ማለት እዩ ግን ኣብኡ ከዓ ኣቐዲምና ንሕና ናይ ጎል ፀብለልታ ኣብ ልዕሊ ጅቡቲ ሒዝና ስለ ዝነበርና ጅቡቲ ንኡጋንዳ ብ4 ብባዶ ክትስዕር ኣዝዩ ትተኽእሎ ኣብዚ ቁርብ ታሽሙ ስለ ዝነበረ ነቲ ናይ ቀዳማይ ፀወታ ናይ ጅቡቲን ኡጋንዳን ተፃወትዎ ን45 ደቂቃ ዝኣክል ክንዕዘቦ ክኢልና 2 ጎል ምስኣቶም ከዓ ካብዚ እኒኦ ዳርጋ ረጋጊፅና ስለዝኾነ ተዛኒና ማለት እዩ ሽዑይቲ ምዝናይ መፅዩ እምበር ኣዝዩ በዳሂ ምድብ ከም ዝነበረ እያ ክወልፅ ዝኽእል ራይ ሮቤል ኤርትራ ኣብዚ ውድድር እዚ ናይ ፋልሚቲ ግጥማ ምስ ብሩንዲ ነይሩ እስኪ ከመይ ኢኹም ነርኩም ንስኹም ከመይ ነራታ ኩነታት እታ ኩነታት እኳ ካብቲ መጀመርታ ምስ ብሩንዲ ተፃኢትና እዚ ንፈልጥ ማለት እዩ ወላ ኣንደር 20 ይኹን ኣብ ዝኾነ ኣጓኒፎምና ወላ ናይ መሕሰነት ኣጓኒፎምና ስለ ዘይፈልጡ ክኸብደና ብጣዕሚ ከብደና ኢልና ሓሲብና ነርና ኣብቲ መጀመርታ ማለት እዩ ክንጀምር ከለና ወላ ምስ ረኣናዮም ጉልበት ተፃወቲ ቅድሚያ ዝነበረ ፀወታ እውን ምስ ዩጋንዳ ርኢናዮም ነርና ኣፃወቶም ወላ ፀወቶም ገለ ክኸብደና ኢልና ወዲና ነርና ማሲ ቁርብተይ ወላ ናይ ሓባ ወይ ከዓ ገለ ንገብር ንኾንና ገለ ኢልና ንሓስብ ነርና ሽዑ ዳሕራይ ግን ኣብቲ ፀወታ ምስኣተና ወይ ከዓ እቲ ዓይነት ስራሓት ምጀመርና እቲ ስራሓት ክንገብሮ ምጀመርና ከምዚ ብጣዕሚ ፍኾይስና በሺ መዓት ጎላት ስሒትና ካብያ ትሒዝካ ማለት እዩ ማዕረ ቦርታ ራስ ፕላስ ረኺብካ ገለ ትስሕተሉ ክሳብ መፂ ፍፃመ ኦኬ እዞም ጋንታስ ከምዚኦም ማለት ኢልካ ሽዑ ናብ ምፅቃጥ ጀሚርና ማለት እዩ ፀቂጥና ነታ ኣብ 45 ደቂቃ ጎል ክንእተሎም ጀሚርና ማለት እዩ ሽዑ ድሕሪ ካምቢያ እውን ከምኡ ማለት እዩ ድሕሪ ካምቢያ ከዓ ከምኡ ናፀቐጥና ምስ መፃና ሽዑ መዓት ፈተናታት መዓት ሓደጋታት ፈጢርና ግን እቲ ጎል ግን ክንረኽቦ ይከኣልና በታ ሓንቲ ብዜራ ተወዲኣ ምስ ብሩንዲ ማለት እዩ ብሩንዲ ባዕሎም ብጣዕሚ ንፉዓት ማለት እዩ እታ ምድብቲኣ ዝነበረት ብሓፈሻስን ከምዚ ዝበለካ ኣልያስን ናይ ሞት ምድብ እያ ነራ ክትብል ትኽእል እተን ፎከስ ትብለን ጋንታስ ወይ ከዓ እተን ተቃለን ትኽእል ጋንታስን ጅቡትን ሶማልን ነራ ጅቡቲ ካልእ ጋንታ ኮይና ፀናሓትና ንዓና ካልእ ሃገር ኮይና ፀናሓትና ጅቡቲ ንምዃኑ ጥራይና ንብል ነርና ቅድሚ ሕጂ ኣብ ኣንደር 20 7 ብዜሮ ሰዓርና ምሲ ኣብዚ ግን ካልእ ነገር ፀኒሖምና እቲ ዓይነታት ፀወታ ወላቶም ድኸድዎ ወይ ተሓይሎም ወይ ናይ ነብሶም ማለት እዩ ናይ ጉልበቶም ገለ ማለት እዩ ብኸማ ንዖም ከዓኒ ናይ ጅቡቲ ከዓ ናይ 3-0 ዓወታ ምፂና ማለት እዩ ምስ ሶማልያ 0-0 ኡጋንዳ ጥራይ ምፅዕሮምና ማለት እዩ ሕጂ እቲ ፀወታ ዝነበረ ናይ ምድብ ፀወታስ ኣዝዩ ብጣዕሚ ፅቡቅ እዩ ነይሩ በዳይ ከዓ ክብሎ ይኽእል ኣብ 3 ፀወታታት ክፃሲ ብጣዕሚ ከቢድ ፀወታ እዩ ክብሎ ይኽእልና ራይ ክቡራት ተዓዘብቲ ኣብዚ መደብና እዚ ንሓላፊ ወይ ከዓ ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ምሳና ናብ መስመር ክንሕብሮ ክንፍትና ኣብዚ ትዕዝብቱ ከመይ ነይሩ ምክንያቱም እዛ ሃገራዊት ጋንታ ካብቲ ጅምር ክሳዕ ናብዚ ውድድር እዚ ትበፅሕ ምሳ ብብዙሕ ነገር እናሃነፀ እናሰርሐ ዝኸይድ ዘሎ ከም ምዃኑ መጠን ኣብዚ ተወሳኺ ርእቶ ንክህበና ከነሕብሮ ኢና ክትከታተሉና ብክብሪ ንዕድም መደብና እናቐፀለ እዩ ሃገራዊት ጋንታ ናብዚ ውድድር እዚ ዘርኣየትና ናይ መልሲ መጥቃዕቲ ካብቲ ፍሉይ ዝነበረ ማለት ብሓደ ጥቃዒ ኣይኮነት ተፃዊታ ወይ ብክልተ ኣይኮነን እዚ ሕጂ ከም ኣብ ዝተፈላለያ ክለባት ወላ ሃገራውያን ጋንታታት ንሪኦ ኣብ ሓደ ኣብ ክልተ
زمركوسا وي زوكلا أبز قلنا هنا كن بستفعل الأجابة بمجي سلمتين زيتات تمريجو وكمتي قدمنا زقلتنا ومكيلة أتي سنة حسابات أوتا كمتي عن توي زقلتنا انتاي أتم تتعاطي بزيناي أبتمتكعنا مكل خالن بزيناي فلالاي هموت مالتيو كله تتعاطي بحباريتك بحباري كلاخل زي إتي ناي أتعاوتا سنة حسابناتنا مالتيو حجي كلهم تتعاطي نزل زكايدو اتستوهابهم سلت أنا لما بفللي مالتيو أمونغو ناكلت خنفي تخلخلتن أمونغو ناكلت خنفي أتقعتن أمونغو ناي وشتي أكفافلتن مسمت قعتي زولو زمدلناتات اندهت أساسه زخيدي إزوم تتصعد تخانا زي بفولي سلازت نعوه بفلايتا ناي ترانزيشن لنا نقلتها وي ناي مسققار مالتيو ناي مسققار كونت كان متقعنا مكلخال كان مكلخال كان متقع تبل زي دما بتدقاقامة بفولي زصورح له سراحي إزوم تتصعد زياتهم كتقعون لحردا أخوينهم أبتس تخفت بوتا نتي ناي مسققار زبال كايدو وخلو تراحي أمناي مسققار زبال جزي حجي نتتصعدها كزارب عدل زلو يلن مالتي ككالال تنهم زي هاب كان سلمتاي زيادة حسكا قلم له زبال نقر يلن كنت سلاينا زيا هلو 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 كبرات عزبتي دانيال حابيرنا له دانيال كم يكنيها راي كم يعرف كارو دخاميون كنيكم راي دقيمة سلتي استمزقب أزيو أقداسي زخور عوتيت يوهانا وقعقوسنا وحكي انتاك حتى كادي لي زلو قال حتوتات نيرناني ابزي خامساي الين روبين لالو هاغراوت كان تاير ترابز وددر زي تساتيفات تشلاميت برو مداليا مخانا كله سب زكروي سفولتو دما انتاي كن دلي زلو دانيال هاغراوت كان تاير ترا كابتن زنبرا ناي قدم زنبرا هاغراين كانتاتات بفولي تحديثا مصيا زلا وي دما قريبا انتاي نيروت مغنيات نز خمسه عينت صورا ككات مغنيات زغنا هو حادث هلو راي كبرات عزبتي تليفون تو قاريصاتنا لا بسلطنا دما ستوديو مسو كراخونا داغم كن صبينا مالتي حراي كن قصلاينا او اجيزي أبتي نايم سجار وان زبال كاب متكعنا مكلخال كاب مكلخال كأنا متكع زول جزء تساعتاي أمن نحريلو كزارب عدل بان نقدر يقول كل تافل زلوا كل تافل له أبتي جزء تدما أتي نايم سجار نقوله زلنا هم أتي زارب وزلوا قال نسون بعلو أتي جزء سوي ساعة جزء سلزي نزين كي تقول له سو أبزربا كي يذهبوا أوتوماتيكالي متكع كهون كله نام متكع قلتيفهم يمساقاقرو مكل خال كهون كلها قلتيفهم نام مكل خال يمساقاقرو سلازي إتي قول ممزقاب زي حقز بفلاي كاب مكل خال نام متكع زبال بغلطف بمتعز صعب سلازي كايلو لازي نقرزي قولات كبزح مستفى ليو تسعتون قولات نخركب دانيال حبيرنا لو مسلني هلو دانيال هلو سمعك اللهم راي غريتا مسمري تقوريصنا صنعو تازحاتك كو حتو ملسي كتبني عدلك بكا هو انتايتي كل جيزي كم سراح تقبر لك حدا تي ما يكون تاسكا متنعتك تقبر لك هو ما يكون تاسكا متنعتك زنبرا هاجرا غانتات انتاي مسلا وي ما انت وصي تنزغبانيره هو نتي كونتاتن انتايكم الله ويدما انتاي غير الله زبلو إذا خاء كم تتعاطى نبرنا له كذي يقول ولا تحرون كما سنتي كما تعذبتي أمر يلو السفر على كذي أتي متقامون ملاتاتن أتي عجباب نايتي ناي بقعة من زميتاتنا مستي كنا تاسنا يخيدوا أي كيدن زبل
ሓደ ኣፈናዊ ምዝርራብ ምስ ኣሰልጣኒ ኣብ ሰገድ ጌርና ካብቶም መለክዕታት ናይ ብቕዓት ከዓኒ እቶም 4 ኣምራት እዮም ንሳቶም ከዓ ቴክኒክ ታክቲክ እቲ ስነ ኣእምሮን ኣካላዊ ብቕዓትን ዝበሃል ነዚኣቶም ብናይ ቅማረ ወይ ድማ ብናይ ፎርሙላ ሒዝካ ካድማዕ ስራሕ ትስርሓ ብናይ ዝያዳ ብምድሃብ ኢኻ ነዚ ምስ ኩነታትናን ከባቢናን ዘለዋ ጋንታታት በዲካ ክትወፅእ ትኽእል ዝብል ምስቲ ኩነታትና ዝኸይድ ካብቶም 4 ኣምራት ዝበልኩ ከዓ ኣብ መጪ ናይ ነዊሕ ኩዕሶን ናይ ጉልበት መለክዕታትን ከም ቀንዲ መምረፂ ተፃወትን ማፃወታን ነይሮም እዚኣቶም ግን ብዙሓት ማዕስራሕ ክሰርሑና ስለዘይክእሉ ምዚ ኩዕሶ እግሪ በፅሕዎ ዘሎ ሕጂ እንዳሕርቢና ኮይና ከም በዓል ስፔን ዋላ ከም በዓል ሲቲ ከም በዓል ሆላንድ ዝጥቀሙ ዘለዉ ናይ ኣያክስ ኣካላዊ ብቕዓት ካብ ነዊሕ ከም ሓደ ቀንዲ መለክዒ ዝነበረ እናጎለ መፅኡ እቲ ምሳና ዘሎም እቲ ቀንዲ ደካ የተሓምራዊ ኩነታት እዩ ብልሒ ናይ ኣእምሮ ማለት እዩ ስለዚ ተጫወትና ነቲ ኣካላዊ ብቕዓት ክሽክነሎም ዝኽእል ብልሒ ኣእምሮ ዝያዳ ክጥቀሙ ከም ዘለው ዝገብር ኣገባባት እዩ እሱ ከዓ ኣብ ምልከት ኩዕሶን ተዓፃፃፍነት ናይ ኣእምሮን ማለት ቅልጣፍ ተዓፃፃፍነት ናይ ኣእምሮን ብልሕን ዘለዎም ተፃወቲ ብምምራት ነቲ ኩዕሶ እግሪ ካብ ድሕሪት እንዳሃነትካ ኸድካ ንቅድሚት ናይ ምኻድ እንደገና ከዓ ኩሉ ተፃዋታይ ኣብ ፍሉጥ ቦታን ኩነታትን ከይተዓፅረ ምስ ኩዕሶን ኩነታትን ኣብ ኩሉ ቦታ ክርከብ ከም ዝኽእል ምንቅስቓስ ክገብር ዘኽእሎ ኣገባባት ኣብ መሪፅና ነዚ ዝኾኑ ተፃወቲ ከዓ ከም ዝበልኩኻ እቶም ተፃወትና ብዕድመ መንእሰያት ወይ ድማ መንእሰይ ማለት ናይ ስራሕ ሕርፋን ዘለዎ ናይ ምጉያይ ባህሪ ዘለዎን ቀልጢፉ ከዓ ናይ ምቕባል ባህሪ ዘለዎን ዝያዳ ብምድሃብ እዚ ከዓ ከምዚ ናይ በዓል ኣያክስ ንነዊሕ ግዜ ዝሰርሓሉ ስለ ዘለካ ነዚ ዓባይ ሃገራዊት ጋንታ ክንሓልፍ ከለና ቅድም ኣብ ትሕቲ ዕስራ ክንጅምር ከለና ነዛ ዓባይ እዚኣ ሓሲብና እቶም ትሕቲ ዕስራ ዝበዝሑ ካብኣ ክኾኑ ከም ዘለዎም ብነዊሕ ከዓኒ 2-3 ደረጃታት ሰጊሮም ኣብቲ ዓባይ ክበፅሑ ከም ዘለዎም ብነዊሕ ሓንደበት መፅኦም ኣብቲ ዓባይ ጥራይ ተፃዊቶም ኣድማዕ ስራሕ ክሰርሑ ስለዘይክእሉ ብኸምዚ ኣገባባት እቲ ልምምዳድና ናተሓዛና ኩነታት ተፃወትና ቀይርና ማለት እዩ ከም ዝረኣኻዮ ከዓኒ እዚ ውፅኢት ዝተረኺብዎ ኣሎ ማለት እዩ ፅቡቅ መጋጥምትና ኣብዚ ውድድር እዚ ዝነበረ ብዕድመ ዝዓበያ ንሳተን ከም ትዕዝብትና ድማ ሃገራዊት ጋንታ ኤርትራ ኣብዚ ውድድር እዚ እታ ዝነኣሱ ተፃወቲ ሒዛ ዘቐረበት እያ እስከ እዚ ውድድር ብሓፈሻ ነዛ ሃገራዊት ጋንታ ከመይ ነይሩ ከመይ ስኻ ክትግምግሞ ከም ቴክኒካል ዳይሬክተር ሓደ ኣቨሬጅ ኤጅ ወይ ድማ ገምጋማዊ ዕድመ ናይ ተፃወትና ካብቶም ካልኦት ንእስ ዝበለ ኣብቲ ቴክኒካዊ መፅናዕትታት እዚ ከዓኒ ዋላ እኳ ንኣሽቱ ምዃን ከም ቁፅሪ ተወሰድና ግን ኣድቫንቴጅ ካሎ ናብቲ ጥቕሚ ካሎ ኩሉ ግዜ መንእሰያት ተፃወቲ እንታይ ትቐንዲ ኣብ ምርእሳት ደልዮ ነገራት ናይ ምትግባር ህንጡይነት ኣለዎ እቲ ህንጡይነት እቲ ሓደ ብልጫ ናትካ እዩ ምቁጣብ ወይ ድማ ምድራት ናይ ድሌታት የለን መንእሰያት ከም ምዃኑ መጠን ንዝኾነ ነገራት ናይ ምግባርን ናይ ምስራሕን ድሌታት ስለ ዘሎ እዚ እቲ መንእሰይ ምዃና ጋንታ ኣድቫንቴጅ እዩ ካልእ ግን ተበዳዊ ኩነታት ዝነበረ ሓደ እተን ሃገራውያን ጋንታታት ኣብ ምድብና ዝነበረ 5 ኣብቲ ሓንቲ ምድብ ዝነበረ 4 እቲ ብዝሕን ሓያላት ከዓ ኣብታ ምድብና ምንባርን እቲ ቀንዲ በዳህ ስራሕ እዩ ክሳብ 4ይ መወዳእታን ፀወታና ስለ ብዘየፍለጥና ከዓኒ ክሳብ 4ይ ናይ መወዳእታ ፀወታናን እቲ ዘብል ሰዓትን እቲ ሃልክን ክንገብሮ ነርና ክዕርፍ ዝኽእል ተፃዋታይን ክዕርፍ ዝኽእል ኣእምሮን ኣይነበረን ስለዚ እቲ ውድድር በዳሃይ ነይሩ ግን ከም ዝበልኩኻ መንእሰያት ተፃወትና ካብ ምክንያታዊ ምዃን ስምዒታዊ ምዃን ዝያዳ ስለ ራይ ሄሎ ራይ ክብራት ዓዘብቲ ፀኒሕና ክንምለሶ ክንፍትኒና ንዳንኤል ፅቦቲ ኣርስዩ ኣልዒልና ዘሎ ማለት እዩ እስኪ በዚያ ኣልዒልንያ ፅናሕና ሓቲተዮ ፅናሕኩ ኣብዛ ውድድር እዚ ዝነበረ ሃገራዊት ጋንታ ብዕድመ ዝነኣሱ እዮም ምስ ናይ ካልኦት ሃገራት ብምንፃር ካብዚ ክትብገሱ ከለኹም ፈይትኩም ነርኩም ዲኹም ወይስ ኣብኡ ምስኣተኹም እዩ ፀኒሕኩም ትኩነ ሕጂ ጋንታታት እንታይ ዓይነት ኣቃውማ ወይ ድማ እንታይ ዓይነት ናይ ዕድመ ኣፈላላይ ሒዘን ንቐርባ ኣቐዲምና ዝፈለጥናዮ ነገር የለን ልክዕ ዓባይ ሃገራዊት ጋንታ ስለ ዝበሃል ግን እተን ጋንታታት ቁርብ ትገምት እንታይ እዩ ምናልባሽ እቶም ኣዝዮም ፕሮፌሽናል ዝኾኑ ዓበይቲ ካልኦት ኣብ ኤሮፓ ዝፃወቱ
كيمصو خلو خونو እቶም ኣብ ገረባበቶም ዘለዉ ፕሮፌሽናል ተጻዋቲ ግን ክቦም ከም ዝኽእሉ ግምት ትወስድ ትኾን ንዕድሜኦም ኣፈላላይ ዝምልከት ግን ብዙሕ ነብሎ ነገር ኣይነበረን ግን ክትሪኦ ከለኻ ንሕና ድረኣናዮ ማለት እዩ ሕና በቲ መደብ ዝገበርና ናትና ኢና ንኸይድ ነዛ ናይ ትሕቲ 20 ዓመት ካብ ነዊሕ ዝሰራሕናላ ስለ ዝኾንና በዛ መደብ እዚኣ ተበጊስና እሳ ነቲ ናይ መጻኢ ካብ ትሕቲ 17 ነቲ ናይ ዓባይ ሃገራዊት ጋንታኻ ከም ኣሳሪት ኮይና ስለ ትኸይድ ነዚ ካብ መጀመርያ ብፕሮግራም ዝሓዝናዮ ስለ ዝኾነ በዚ መደብ እዚ ኢና ኸይድና ማለት እዩ ሕጂ ኣብኡ ምስኣተና ግን በቲ መጽናዕታዊ ናይ ቴክኒክ መጽናዕቲ ተካይድ ሓንቲ ናይ ቴክኒካል ስታዲ ግሩፕ ትበሃል ነይራ ነዚ ኩሉ እዚ ሓደ ንዕድሚኦም ዝምልከት ናይቲ ፓስፖርት ኣሎ ናይ ተኽለ ሰውነት ኣቃውማ ናይቶም ተጻዋቲ ትዕዝብቲ ኣሎ ካብ ኩሉ ተመርኪሶም ማለት እዩ ነዚ መጽናዕቲ ዘካይዱ ነይሮም እዮም ምስ ረኣይዎ እቲ እታ ዝነኣሰት ጋንታ ዕድመ ሒዛ ዝቐረበትን ብኣካላዊ ቁመናውን ክትሪኦም ከለኻ እታ ቁንፁብ ናይ ተኽለ ሰውነት ሒዛ ዝቐረበትን ሃገራዊት ጋንታና ምዃና ድሓር ፈሊጥና ማለት እዩ ሕጂ እዚ ንሕና ንዝመፀ ይምፃእ ኣፃውታሲ በቲ ሒዝና ዝኸና ስነ ሓሳብ ክንዕወተሉ ኢና ኢልና ስለ ዝሓሰብና ነቲ ናይ ዕድመ ወላውን ብዓበይቲ ተመፂኦምና ገለ መለልናስ ሰንቢድና ወይ ንፈርሓሉ ኩነታት ሒዝና ኣይከድና ካብ መጀመርያ በዚ ኢና ተዳሊናሉ ኸይድና ማለት እዩ ኣረጋጊፅኩም ከዚ ምሽ ንንእስነትካስ ሓደ ኮይና ዓቃይ ምክንያቱ ከመይ እሱ ከም ዓይነ ሓቂ ሓንቲ ወይ ዳንኤል ክተቕሶ ፀኒሑ ማለት እዩ እቶም ንኣሱ ናይ ምግባር ድሌቶም ኣዝዩ ልዑል እዩ ናይ ምቕባል ኣእምሮኦምን ኣዝዩ ልዑል እዩ ከም ዓይነ ሓቂ እውን ካብዞም ዘለውና ኣብ ሃገራዊት ጋንታ ዋላ እቶም ዓበይቲ ዝበሃሉ እውን ኣዝዩ ዓብዪ ዝተጋነነ እውን ኣይኮነን ከም ተመክሮ ክትሪኦ ከለኻ ብዙሕ ኢንተርናሽናሊ ግጥማት ዝረኣዩ እውን ኣይኮኑን ግን እቲ ናይ ህንጥዩነቶም ኣዝዩ ልዑል እዩ ማለት እዩ ናይ ምግባር ምስቲ ዘሎ ሃገራዊ ስምዒት ናይ ብሓቂ ናይ ምግባር ድሌቶም ኣዝዩ ልዑል እዩ ማለት እዩ ነይሩ እዚ ከዓ ሓጊዙና እዩ ግሩም ሮቤል ናባኸዮ ኣብዚ ውድድር እዚ ብሉፅ ተፃዋታይ ተባሂልካ ኢኻ ተሸሊምካ እስኪ ካብዚኣ ክትብገስን ከለኻ ነይሩካ ዶኹም ራእይ حكم زراوكا كوسري يقول تتصاطى ويك ما يقول يكون كازوخن نجر كوسري لا حسيبي يفلدني كم أكافا لا يمتن مالتي كن تسرح كوي نايجانتانا سرح تي أميرة تتجورو مستقبل كأخا قال نجر زرائك ويك قال نجر حسابات عمون قدي متساكا أنا حسب كون ولا تتصوتات تسجمني مود أتايهم جزء ولا مداليا نحن وصل نخوف مسبلنا كمان حسيبي فلني كوفيلا أبتومات كعترة تسبني أبتومات غانتانا مالتي أبوم ويكانا خبكالا هاجر قليت تسبني را كوانا ويتصاتي وأنا وصل له حسيبي فلني لكن تسرح ناي غانتانا يو كوم جيرو ماسي كلاتنا تحد لك صراحة مسجبر كيو قال نجر ربحات ويكا قال نجر بالجاتات وي قال نجر عصوز خنات كتقرب كلها قال تبليها وي كوم بلخيام حجناعي أب دجاج كاتولنا نورو ولا بوجانا زنورو سني يبغى خونيم بلخا نتحرص عتايكا نعها يبغى خونيم قال يبلو نقولاتنا ما تخوم يدي متانا زربات نيرو قلنا حسيبي فلني انسى حليمي هو انا فلني قال خم تاتي يدبلو نيرا قلنا تلك صراحه مسجبركا نابكم يتات دغنا تبلتي ناي بروس عتايكاني روبي لخمس تبالكو انجاي خغلصك لي ما رأت حوجسه تابلጫውን انا خمناتي لحسواني نغانتانا يلي نوع ميلي دوفيا وي كاناتو ميلي كم ذكرت هذا حسب مالتي برقص ترى معكنا زينا اوغندا كم دما بوزحات بي بي سي شين هو ناي تشاينا بوزح كيترفون عبي شفنا يهبو نيرنا بمعتاوتي زكان نبر قطم اسكي كمين يرو كمين تريون لكم بكلتيهم عالم سكن وزي من الباش كلهم تغاتاتلكم هم تن معكنا زينا و ماليا زي بلن معكنا زينا يندلوا ግን እንታዩ ብፍላይ ነቲ ናይ ኩዕሶ እግሪ ኢሎም ከዓ ነቲ ዘሎ ኩነታት ከንፀባርቁ ላዕልን ታሕትን ክብሉ ይኽእሉ ኣብ ነፍሲ ወከፍ ከምቲ ዓንቲ ወይ ዝገለጽና ናይ ሃገራዊት ጋንታና ኣብ መጀመርያ ፃውታ ምስ ረኣይዋ ኣቐዲሙ እውን ኣብ ናይ ትሕቲ 20 ዓመት እቲ ጥበባዊ ፃውታ ኣርእዮማ ነይሮም እዮም ሕጂ እዚ ኩሉ ኩነታት ተዓዚቦም ብምንባሮም
ናይ ብሓቂ ጽቡቕ ስእሊ ጸኒሕዎም በታ ናይ ትሕቲ 20 ማለት እዩ ምስ ረኣይዎ ብዝናይ ዓባይ ሃገራዊት ጋንታውን ካብኡ ብዘይፍለ ተደጋጋሚ ፀወታ ኣብ ሳልስት ብሳልስት እንዳተፃወትካስ ብዘይ ዋልሓንቲ ለውጢ ናይ ፃወታ ሓደ ጋንታ እኮ ሎሚ ጽቡቕ ይፃወት ጽባሕ ከዓ ወሪዱ ትሪኦ ገለመንታት ዓይነት ዘይኮነ እዚ ቀጻሊ ዘይልወጥ ጽኑዕ ዝኾነ ስራሕ እሞ ከዓ መሳጢ ተዓዛቢ መሳጢ ብዝኾነ ኣገባብ ኩዕሶ ረጊፅካ ምፅዋት ኣዝዩ ስለ ዝመሰጦም ተደጋጋሚ ግዜ ካብታ ናይ መጀመርያ ትሒዝካ ንዓ ጥራሕ ክከታተሉ እዮም ዝመፁ ነይሮም ብኡ ዝህብዎ ዝነበሩ ሸፈነ ከዓ ናይ ሃገራዊት ጋንታና ኣዝዩ ላዕሊ ነይሩ ስለ ዝኾነ ከዓ ካብ ጫፍ ናብ ጫፍ ዘሎ ኤርትራዊ ኣብ ሙሉእ ዓለም ዘሎ ብቐጥታ ከታተሎ ነይሩ ናቱ መልሰ ግብሪ ድማ ብቴሌፎን ይኹን ብዝተፈላለዩ ኣገባባት እቶም ተኸታተልቲ ንሞራል ናይ ሃገራዊት ጋንታና ብዝተፈላለዩ ኣገባብ ገልጹ ነይሮም ማለት እዩ እዘን ማዕከናት ዜና ግን ክገልጸውን ዳርጋ ብጣዕሚ ደብላ ነይረን ምክንያቱ ከምዛ ዓይነት ስልቲ ኣፃውታስ ካበይ መፂ ኸማን እዚ ዝተፈላለዩ ሕቶታት እዮም ዘቕርቡልና ማለት እዩ ንዓና ብኸመይ ክተሃንፅዎ ክኢልኩም ስለምንታይ እዩ እዚ እንታይ እዩ እቲ ዝለዓለ ብድሆታት ሰጊርኩም መፂኹም እዚ ዓይነት ዳይናሚካዊ ለውጢ ከተርኢ ዝኽኣለት ኤርትራ ብሓፂሩ ሲ ብዙሕ ሕቶታት እዩ ዝመፅእ ነይሩ ማለት እዩ ኣገሪሞም ስለ ዝኾነ ኢኻ እዚ ብዙሕ ሸፈነ ከዓ ህብዎ ነይሮም ርግፅ ክቡራት ተዓዘብቲ ምስ ዘሎና ግዜ ኣብ ግምት ብምእታው ቴሌፎናት ክንከፍት ኢና ሓፂር ዝኾነ ነገር ምዝህለወኩም ስለዚ ቁፅሪ ቴሌፎን ክበኩም 1224 ክደግሞ 1224 ብምድዋል ኣብተን ተሪፈናና ዘለዋ ግዜ የውሃና ክትብሉ ሓሳብ ክትቡ ደገፍ ክትቡ ይከኣል እዩ ሕራይ ከመይ ከነበረ እዚ ናይ ሸፈነ ሮብናዓኻ ወት ናይ ሚድያ ዝበሃል ከምዚ ኣልየድ ገለጾ ማለት እዩ መራ ገፊሕ ሸፈን እዮም ሂቦሞ ነይሮም ምስቲ ናይ ኩዕሶ እግሪ ዝበለካ ከም ተፈታዊ ስለ ዝኾነ ብጣዕሚ ክሳይ ብጣዕሚ ማግፋ ሓቢሎም መስፋ ሓቢሎም ገሊኦም ደብሎ ነይሮም በሺ ፀወታ ወዲናስ ኣብ ናቶም ናይ ከምዝናትና ናይ ኤሬቲቭ ዝበሃል ኣብ ከምኡ ናቶም ቲቪ ንሪኦ ነርና ፀወታና ወላ ሃይላይት ገለ ዝበሃል ፀወታት ንሪኦ ነርና ፀወታ ምስ ወደ እቲ ናይ ምዝራብ ኣሎ ካፕታኖ ንሕርኮንካ የዛረቡ ካኡ ከመይ ነይሩ ፀወታ እንታይ ጌርኩም ኢኹም እንታይ ሒዝኩም ኢኹም መፂኹም መኻ ኩላትኩም ንኣሹ ኢኹም ስለምንታይ ከምዚ ገይሮም ወይ ከዓ ስለምንታይ ኢኹም ከምዚ ዓይነት ስራሕ ክሰርሑ ኢልኩም ኢሎም ዘዛርቡና ነይሮም ከምኡውን በዓል ኣለ እውን ኣብ ፕረስ ኮንፈረንስ እትዮም እውን ክንደይ ሕቶታት መፆም ነይሩ እቲ ሚድያ ናይቲ ዓዲ ሞ ብጣዕሚ ኣዝዩ ገፊሕ ነይሩ ካሜራታት መዓት ካሜራታት እየን ከምዚ ንዓና ከም መጀመርታ ምጥን ክማን ከምዚ ይገርመካ ከምዚ ከሎ ዲኻ ትብል ብፍላይ እንድሕር ኣህጉራዊ ውድድር ዘይተካየድ ንሕርኩንካ ማለት እዩ እቲ ሜዳ ናቶም ኣዝዩ ሰፊሕ ነይሩ ብጣዕሚ ፅቡቅ እዩ ነይሩ ኣዝዩ ከመስግኖም ከዓ ደሊ ሓከም ዝላ ፅቡቅ ኣሁስ ኸላ ዝደሊ ምርባሽ ሕጂ ንሕና እንታይ እዩ እቲ ሸፈነ ኣገላልፃ ክንሪኦ ከለና ዋላ እቶም ኣሰልጠንቲ እውን ናይ ኣንፃር ጋንታታት ዝህብዎ ዝነበሩ ኣብ ዝተፈላለየ ኣብ ፕረስ ኮንፈረንስ ዝገልፅዎ ዝነበሩ ምናልባሽ ተኸታተልኩሞ ተኾንኩም ኣብኡ ንሃገራዊት ጋንታና ኣቕሊልካ ምጥማት ዋላ እውን እቲ መጀመርያ ብፍላይ እቲ ቴክኒካል ስታዲ ግሩፕ ዝበሃል እውን ንሃገራዊት ጋንታ ኤርትራ ኣትሕቲ ኣቢልካ ምጥማት ነይሩ ጉጉይ ስእሊ ሒዞም ከም ዝነበሩን ጉጉይ ኣጠማምታን ኣረኣያን ከም ዝነበሮም ስጋዕ ተዛረብሉ ናይ ኡጋንዳ ኣሰልጣኒን ባዕሉ እንግሊዛዊ ናይ መንሽሙን ናይ ጅቡቲ ፈረንሳዊ እዚኣቶም ሕቶታት ዘቕርብዎ ዝነበሩ እዚኦም ኣበይ ናይ ኤውሮፓ ሃገር እዮም ዝፃወቱ እዞም ተፃወትካ ስጋዕ ምባል ገለ ዓይነት ሕቶታት እዩ ነይሩ ማለት እዩ ሕጂ እዚኦም ግን ናይ ውሽጢ ሃገር ተፃወቲ ምዃኖም ምስ ተገልፀሎም ብፍሉይ እዮም ዝገልፅዎ ነይሮም ማለት እዩ ፅቡቅ ሕጂ እዚኣ ውልቃዊት ሕቶ ክዓተከ ኤፍሬም ብሓቂ ኣብዚ ፀወታታት ሸቶ ካኣትን ከሎ ብፍሉይ ኢኻ ሓጎስካ ትፅንብል ነርካ ካብቲ ንዓና ዝመሰጠናይ ማለት እዩ እስኪ ከመይ ካብዚ ንስኻ ከም ኣሰልጣኒ ሒዝከያ ዝኸድካ ነገርስ ክሳብ ኣበይ ደረጃ ንኽትበፅሕ ኢኻ ቢልካ ከመይ ከ ነይሩ ንዓኻ እቲ ግጥም ብሓፈሻ ኣነ ሓቂ ዘረባ ተሓሽ ሕጂ ምስ ኮነ ነገር እዩ ከም ዝዛረብ ዘሎ ከይብሉን እምበር ተፃወቲ ብልክዕ ዝምስክርዎ ዝነገርክዎም ነገር ነይሩ ኣብዚ እቲ ናይ መጀመርያ ፕላን ናትና እታ ፕላን ኤ ንብላ ዋንጫ ምውሳድ እዩ ኣጊደ ንዋንጫ ምብፃሕ እዩ
إيتا ناتنا بلانين كاليتي دما كاليتي خونكا موصاي تجددسي كاليتي بلان بيت نبره كاليتي خونكا موصاي إتا نمچرشانا ግን تا بلان سي نبلا سالساي درجه موصاي كابزا عين حلفنينا إلى ساقيد مساعتهم تزاراري بولي قنا صوتا خي تجمروا زي ساعتهم كمسكروا خو اليوم مالتي تليفوننا لهنا تازت رخاق نملسينا ناي موداتا تليفون كتكوننا ياك برات عزب هلو من قبل هلو هلو خبرني سلام كمي ترفدي من قبل عزيزي انا اكرمني انا مسجل بعد زينا تبكى ولا حاجوس كلنا الراي حاجوس كلنا سمعوا كله قتلي الراي فحبتنا حبيتي حق بس يدني لا تقابل له هو سمع كله كتبي كالي حاجوس كلنا لا لو سجل هلو سمع كله كتبي كالي فحبتنا الراي كورتي هابلنا رغم عالتي حرك كتريها هو عجي زي قديم ناس زي نقولكم نقرين يلو ولون كلهم كالات مسايز له تكنيكال دايركتور مسانا له زي بوقع قليصنا له مينا مالتي حجي زوم تصاتي انا بحقي يتيناي مقبار كلتهم لما اريؤمنا حجي من الباش انا ناي عبيتي هاغرايت كانتات مصوات ترير مخانو بتمكرو زحلفكو سلازغونه يراعينيو ግን نزوم تتصاوتنا نزي ناي بحق كحلفو كلو تبي في اللاي مس بصحنا بتدرجاتات حاجوسي وسنا ينبرون لأنه كلها أزي بعبي حاجوس زقلوس كلها تا مسكينيا زنبرت أمتيا أبزي من الباشا قديمون كينيا أبحال هوتيلنا نيرنا بحنساب مسوم السودان مسوم بحنسابنا نيرنا حجيك المي مسانا متسواتهم نسوم يتي أسلتاني أبحال كونفرنس يتيو ناي كونفرنس روم يتيو بزعباتي أقدمنا نحن تتصاوتنا فيديو شو ناتنا تتصاوتنا ونتتصاوتنا زي مسلات تصاوتهم بحثيرو يتقوموا خمسة يكونوا تتصاوتنا مسوم نتصاوت تصاوتاس ناي مزناي ناي مرسسان ناي أكلات مبر قتم كم زي كونه فوكس قتم مخانو نتتصاوتنا بزنا أس وينما أتحت كابزت أمت أجواب الزارب كم دنبرة جزي أبحال هوتيل سلز نبرنا تصاوتنا سميع ما أنا ونسمعيه كم اسمع قن شعو مبال مسوء عيد ليلاني تصاوتنا ون كنزارب ولا ناقل زبل ريتو هيبومني قن أي نزاربونينا نحنا أبتكبر أميرا كنزاربونينا تي سرحنا أوينا نزارو حجي كلتو يقول مسأتنا تي حقوسي دروتي نيرو سالسيت مسأتوت كن إتا خيدة خمس زبلا نعو نتا سلطاني ناوية قصي قريبة تي فوتبول زمو خانو إلى يدردو أنيرا نايب حقها حقوسي وسنة ينبر إن شاء الله واو أقاطع مخمان كريو صنع مازي يعني ستوديو بدعمي صبو دس الزغري بولو ساعات ناخر ناي حنتي ناي مودا تحتو كحتو كمي حصر بالكومات بولي ابزي وددرزي اي قرركم نسو ኤርትራውያን ነበርቱ ኡጋንዳ ካብ ምጅማሩ ክሳዕ ምዝዛሙ ዝወድርዚ ብፉሉይ ነገር ኣማሚቖም እስከ ብኸመይ ክትገልጾም ትኽእሉ ወዝውን ተደጋጋሚ ግዜ ገሊፅና ዲና ሕጂ እውን ነዞም ደገፍቲ እዚኣቶም ዓቢ ምስጋና እዩ ዝግብኦም መግለፂ እውን ይሓፅረና እዩ ንዓና ምክንያቱ ኣብ ዝሓለፈ ናይ ትሕቲ 20 ዓመት ነዊሕ ጉዕዞታት እንዳተጓዓዙ መፅኦም ልግፉ ነይሮም ጥሩምባታት ሒዞም هجون كاو بزيفل كله سرحهم وانينهم قديفهم نتهاجراويت كانت أنا ملقاف تي حيال إرتراو سمعتهم لا قولتهم مالتيو بترمبان بقالن ولا قول عاتيكا خلون تتعوز بحال من كسقاسنا يدقفت أي نبرن ناي بحكي نتتصاوتنا كابتي عبي مورال دسنا أنا قاري نيرو مبل 10 خلطة تتصاوت نيرهم كأخنو ولا من خلينا مالتي روبي نايزوم تيفوزو كانوا كندي جزء خبل ماسي أي قلتكم من دلهم بحجي بخاله قدامي كابعب قدامي قلت صمي دلي كم إن شاء الله ولا تزاري بس كم حسرا تزي كونس ولا حنت خلوا ما يكلني بطعم يمدرس ولا بطعم بشي زغما دي كنا خمان عميرا متيم هو دبلو دتشدرو قال خمان سني
ترخب أبي إنترنت ويا فيسبوك ولا ترخب يا أود زاربو ويا أود بلخاخ أن كل نجارات بقى أنا بحكي لهم زيوم أنا بحكي لهم أنا سبق أمارة بقري مني قد ما حجت وطهات ويا أقرأت وطهات قال أنا أندر 20 ولا بدنا محزن قال لي تصعدني هذا كم ممكن أرى أخونا أنا مخا قربتي سواسي لعلتي ستاديوم لعلت أوغندا وخوينهم كنت درو خلو دوزعتي فوزهم لاتنا كمان حساب أقول لك وطهات سنتهم نيجوانس نبانا يحوس نيرو بتناتنا صوتها ويكا بتناتنا تمستوس نبانا حوس نيرو زعبت فوزنا يجواننا قلت أنا كلني ماسي ولا تزارب كصبواتهم وفعاتهم هو يوم دول قليل كهمانسي نورمال نجار يكون سمعنا أنا كابزن علي كهال عينة تيفوزي اليوم بتعمي 5 كيلو مدلل مالتي راي غني لي كقصل كندي كون لك اخد زغورنا توسخرو عن 5 دقيقه نقبر دس مبلنا انت هون استوديو يا اخ لك لو مالتي بتعمي بخالق غزي سفح بزبل ነገር كنراخب ግን دس مبلنكم ها كنفتينا بصراحنا وبصراحكم ودما بطعمي عب تاريخ كعسو غير هاجرنا عب معراف يكون كفيتكم كبرت هابلنا يعني راي كبرات عزبتي سلامكتالكم ازينا انا مسكن العلنا يصنحنا زعبا دما بزعبا اب هاجر اوغندا استخايده صوتاتات ملا افريقان يغريتا صوتاتات ماكلاين مبراغن افريقان مبالي زتساتفت ايرتراويت هاجراويت غانتا تشلاميت برو ميداليا خوينا نزي زعبا مغنيات بمغوار دماينخا نزي زتزمديبنا صنحنا سلامكتالكم ازي زمسكن زمزلو عمت انا كنرغب مس كلهم مسارحتي بعبار بمخان سلام